ወይ እዚ ፋሚሊ ረኺብዎ ዘሎ፣ ወይ እዚ ፋሚሊ ረኺብዎ ዘሎ። ኣነስ ናይ ብሓቂ ሕማቕ ተሰሚዕኒ። ከም ሎም መዓልቲ ሕማቕ ተሰሚዕኒ ይፈልጥን ጋይስ፣ ናይ ብሓቂ ማለት እዩ። ቁም ነገር፣ እዚ ቆልዓስ ወዲ 16 ዓመት እዩ፣ ሓበሻ እዩ ማለት እዩ። ኢትዮጵያዊ ምዃኑ እየ ዝፈልጥ፣ ዋላ ሰብ ብዝነገረኒ። ኖ ማተር እሱ ይኮነ ፍልይ፣ ሓበሻ ኢትዮጵያዊ ይኹን ኤርትራዊ ይኹን፣ ኖ ማተር ዋት ሓበሻ እዩ በቃ። ግን ኣብዚኣ ሲ ማለት እዩ ንኩሉ ፋሚሊ ብእውነት ማለት ስፔሻሊ በዓል ኣሜሪካ ዘለኹም ማለት እዩ። እዚ ወዲ በኣምሓርኛ፣ ሓደ ወዲ በኣምሓርኛ ሰሪሕዎ ኣሎ። ኣነ ከዓ ብትግርኛ ክነግረኩም ስለ ዝደለኹ እየ። ኣብ ሞል እዚ ቆልዓ ምስ ሰባት ተባኢሶም፣ ብጉሩፕ ተባኢሶም ማለት እዩ። ኣብ ሞል እዩ፣ ከምዚ እንዳ ክዳውንቲ ገለ መግዝእ ማለት እዩ። ሕጂ ምስ ተባኣሱ ብጉሩፕ ብሽጉጥ ኣተኩሲ ገለ ስለ ዝነበረ፣ I think ሓሪም ኣምፂኦም እቲ ሽጉጥ። ኤኒወይ፣ እቲ ፕሮሰስ ነዊሕ እዩ። ሕፅር ኣቢለ ክነግረኩም ማለት እዩ። ነቶም ሓደ ጉሩፕ ክሃርሙ ክብሉ ብሽጉጥ፣ እዚኣ ቆልዓ ጓል 13 ዓመት ኣሜሪካዊት ኣጋጣሚ ኣብ ሞል ፀኒሓ ጠጠው ኢላ ስለ ዝነበረት ኣይትፈልጦምን እያ። ነቲ ካሊእ ክትኩስ ክብል እዚ ቆልዓ ንዓ ብሕቖኣ ሃሪምዋ። እዚኣ ቆልዓ መይታ ማለት እዩ። ጓል 13 ዓመት እያ። እዚ ከዓ ወዲ 16 ዓመት እዩ። ሓበሻ። ደሓር ፖሊስ ናይ ዋሽንግተን ሲያትል ኣዳሊና ኢሎም ብዜና ናቱ ምስሊ ምስ ኣውፅኡ፣ ናይዚ ቆልዓ ፋሚሊ፣ እዚኦም ሓበሻ ፋሚሊ ማለት እዩ፣ እንዳ ፖሊስ ሒዞሞ ከይዶም ከረክብዎ። እንዳ ፖሊስ ምስ ከዱ ኣሲሮሞ፣ ተኣሲሩ፣ ፍርዲ ቤት ቀሪቡ፣ ብ500,000 ብዋሕስ ክወፅእ ተገይሩ መጀመርያ ማለት እዩ። ብ500,000 ብዋሕስ ወፂኡ። ምስ ወፀ ከዓ ሕጂ ተመሊሶም እንታይ ገይሮሞ? 2 ሚልዮን ዋሕስ ክተትሕዙ ኣለኩም ተባሂሎም እዞም ፋሚሊ። መሊሶም ናብ እስር ቤት ኣእትዮሞ ማለት እዩ። ንገዛ ሰዲዶሞ ነሮም፣ እቲ 500,000 ምስ ተታሕዘ ናይ ገዛ እስር ገይሮሞ ነሮም። ሕጂ ከዓ ተመሊሶም ከዓ ናብ እስር ቤት ኣእትዮምስ 2 ሚልዮን ክትከፍሉ ኣለኩም ተባሂሎም ማለት እዩ። ሕጂ እንታይ ደሕዝነካ እዚ እቲ ቀንዲ መልእኽተይ እንታይ መስለኩም? በቃ ነዞም ፋሚሊ ናይ ሓበሻና ሲ እዚ ኣይግብኦምን እዩ። ንዓና ከምህሩ ገለ ክብሉ ንደቆም ኣብ ዝብፃሕ ከብፅሑ፣ እዚ ዓዲ ናይ ትምህርቲ ዕድል እዩ፣ ናይ ብዙሕ ዕድል ስለ ዘለዎ ኢሎም ሓመድ በሊዖም ተመሳሲሎም እግሮም ሓቢጦም ኣብ ታክሲ ኮፍ ኢሎም ዘዊሮም ደቆም ዓዲ ሰብ ክበፅሑሎም ሓመድ በሊዖም ደቆም እንዳዕበዩ እዚ ኣይግብኦምን እዩ ንዝኾነ ፋሚሊ። እዚ ኣብ ሓበሻ ማራ ይድገም ዘሎ እዩ። ገሊኦም ኣብ እግሮም መዓት እዚ GPS ቤልት ዘይተኣሰረሉ ሓበሻ የለን ኣብዚ ኩሉ ስቴት። ኣነ ንሓበሻ ናበይ ናበይ ኢኹም ትኸዱ ዘለኹም? ዋላ እቲ ዝመፃኹምሉ ዲኹም ዕላማ ዲኹም ትርስዑ? ነቶም ፋሚሊኹም ዲኹም ዘይትሓዝኑሎም? በቃ ማራ ፍሪደም ረኺብኩም ሲ ነቶም ፋሚሊኹም በቃ እቲ ናይ ፋሚሊ ዝገበረልኩም ሲ ኢዶም ትሰብርዎም ኣለኹም። እዚ ኣይግብኦምን እዩ። እዚ ኩሉ ኣብ ሆቴላት ሲ ደቂ ኣንስትዮ ሲ ሆቴል እንዳሰርሓ ሕቖአን ስጋብ ዝስበራ ሃውስ ኪፕን ሰሪሐን ደቀን ከዕብያ ሓመድ በሊዐን ኣብ ገፀን ማዳታት ተለጢፉ ንደቀን ክብላ ደቅና ክመሃሩ ኣብ ፅቡቅ ክበፅሑ እናበላ ክንደይ ፋሚሊ እያ ዋጋ ትኸፍል ዘላ። ዋ፣ ገሊኦም ናብ ድራግ ይኣትዉ፣ ገሊኦም ይእሰሩ፣ ገሊኦም ኣብ እግሮም ቤልት ተኣሲርዎም። ኣታ እዚ ፋሚሊ ረኺብዎ ዘሎ ኣብዚ ዓዲ፣ ኣብዚ ኣሜሪካ ረኺብዎ ዘሎ እዚ ፋሚሊ እዚ ጉድ ኣነስ ኣደይ ማርያም ማራ ትሓዝን። 2 ሚልዮን ምስኪን እዞም ፋሚሊ ሲ ኢማጂን እሱ ተዘይከፊሎም ን20 ዓመት ገለ ክፍረዱ እዩ ፎር ሹር። ወርሒ 8 ሕጂ ፍርዲ ቤት ክቐርብ እዩ። ኦ ማይ ጋድ፣ ኣስወር ማራ እንድዒ ኢሞሽናል ገብረካ ብሓቂ ኩሉ ነገራት። እዚ ናትና ፋሚሊ ረኺብዎ ዘሎ እዚ ሓበሻ ኣደይ ማርያም። በጃኹም ናይ ሓበሻን ኮሚኒቲ ፈጢርኩም ንደቅኹም ቤተክርስትያንን ገለን ውሰድዎም። ምስ ሓበሻ ኣራኽብዎም። ምስ ዘይኾኑ ሰባት ኣይተራኽብዎም፣ ህይወቶም ኣብ ሓደጋ ክእትዉ። ናትና ሓበሻ ከዓኒ ከምዚ ናይ ካሊእ ዜጋ ኣይኮነን። ልቡ እዩ ዝስበር፣ ይሓምም፣ ብሕርቃን ብዙሕ ነገር እዩ ዝኸውን። ደቅኻ ከምዚ ክትርኢ ከለኻ ማለት እዩ። ሕጂ ሲ ነቶም ፋሚሊና ንሕሰብ፣ ሕሰቡ እቶም ንእሽተያት። ንሶም እቶም ፋሚሊ ከዓኒ ንደቅኹም ተኸታተሉ። ትሕቲ ዕድመ እዩ ዝቆልዓ እዚ ሕጂ። ዋ፣ ደቅኹም ተኸታተሉ። ደቅኹም ምስ መን ይውዕሉ፣ ምስ መን ይኸዱ፣ ኣበይ ይውዕሉ፣ ኣብ መደቀሲኦም ኣቲኹም ፈትሹ። ሽጉጥ ከይህልዎም፣ ገለ ከይህልዎም። ሽጉጥ ተልይዎም ተዛረብዎም፣ ዋላ ናብ ፖሊስ ከማን ተረክብዎም። ካብ ሰብ ቀቲልካ ንዘለኣለም ትፍረድ። እዚ ሲ ገና ዕሸል ቆልዓ። እዚኦም ፋሚሊ ብጠጠዎም በቃ ሞት እዚ ናይ ወዶም ከምዚ ክርእዩ ማለት እዩ። ናይ ብሓቂ ትሓዝን እንድዒ ከም ሓበሻን ኮሚኒቲ ኣብ ኣሜሪካ ዘሎ ማራ ሕማቕ ይኸይድ ኣሎ። I don't know። ናይ ብሓቂ የሕዝነካ ማለት እዩ። I feel so bad ነቶም ፋሚሊ ብሓቂ። ነዛ መዋቲትካ መንግስቲ ሰማይ የዋርሳ። በእውነት።